ሻሎም ብሩኻት ከመይ ቀኒኹም ሓውኹም ሰላሕ አዲኔ ሎሚ ደስ ዘብል ብስራት ሒዘልኩም የመጽ እግዚአብሔር አምላኽ ስሙ ዝተባረኸ ይኹን አምላኽ ብምሕረቱን ብጸጉኡን ረዲኢና ከምቲ ዝሓለፈ ጊዜ ዝሓለፈ ዓመት ፕሮሚስ አቲና ዝነበርና ኣብዚ ዓመት እዚ ድማ ፌብሩዋሪ 28 ፌብሩዋሪ 29 ሓደ ማርች ካብ ፋዱስ ጀሚሩ ክሳብ ሰዓት 9 ዝጸንሕ ናይ መንእሰያት ናይ ስልጠና ጊዜ ክህልወና እዩ ሰለስተ መዓልቲ ይኸውን ቲ ጊዜቲ ኣብ ውሽጢ ዘን ሰለስተ መዓልቲ ድማ 10 ክላሳት ክንመሃሪና ብጣዕሚ ድንቅ ዝኾነ ናይ ትምህርቲ ጊዜ ክህልወና እዩ ምኽንያቱ ስብእና ብትምህርቲ ይድስራሕ ህይወት ብትምህርቲ ይድቅየር ማለት እዩ ጊዜ ዝብል አርእስቲ ኢና ክንመሃር ስለ ጊዜ ብዙሕ ነገራት በመጽሐፍ ቅዱስ መሰረት ብናይ እግዚአብሔር ጥበብ ብናይ እግዚአብሔር ጸጋ ዘደንቁ ነገራት ክንርኢና ክንመሃሪና ንብዙሓት ኣብቲ ትምህርቲ ተተኣትዉ እግዚአብሔር ኣብ ጊዜኹም ከሰልጥነኩም እዩ ኣነ ርግጸኛ ምኽንያቱ እዚ ጊዜ ዝብል ትምህርቲ ተዳሊ ዘሎ ናይ መንእሰያት ብናይ እግዚአብሔር መሪሕነትን ብናይ እግዚአብሔር ዕቅድን ብናይ እግዚአብሔር ፈቃድን ኢና ዳሊናዮ ብልክዕ ናይ እግዚአብሔር ፈቃድ ድማ ይልውጥ ማለት እዩ ስለዚ ኣብቲ ጊዜቲ መጽኹም ትመሃሩ መንእሰያት ኣብቲ ጊዜቲ መጽኹም ትካፈሉ መንእሰያት ኣብ ህይወትኩም ድንቅ ነገር ክኸውን እዩ መጀመርታ ግን ኣብ ጊዜኹም ክትነቁሑ ኢኹም ኣብ ጊዜኹም ክትባራበሩ ኢኹም ኣብ ጊዜኹም ድማ ጽቡቕ ነገር እተውጽሉ ጥበብ ናይ እግዚአብሔር ክትካፈሉ ኢኹም ስለዚ ኣብ ጊዜኹም ክትልወጡ ትደሊ መንእሰያት ኣብ ጊዜኹም ክትስልጥኑ ትደሊ መንእሰያት ኣብ ጊዜኹም ክቡር ነገር ክትሪኡን ከተውጽኡን ትደሊ ብጊዜኹም ክቡር ነገር ክትዕድጉ ትደሊ መንእሰያት ምጹ ናይ እግዚአብሔር ጥበብ ከመይ ጌርኩም ኣብ ጊዜኹም ጽቡቕ ነገር ክትዕድጉ ከም ትኽእሉ ጊዜና ከመይ ጌርና ብትኽክል ክንጥቀመሉ ከም ንኽእል ኣብ ጊዜና ብጸጋ አምላኽ ነቶም ዝሓለፉ ጊዜ ከመይ ጌሩ እግዚአብሔር ከም ዝኽሕሰና ክንመሃሪና ማለት እዩ እዚ ቅድሜና ተዳሊ ዘሎ ናይ መንእሰያት ፉሊ ፕሮግራም እዩ ሓቢርና ናይ ምሳሕ ጊዜ ክህልወና እዩ ኣብ ናይ ዕረፍቲ ጊዜ እውን ከምኡ ናይ መግቢ ጊዜ ክህሉ እዩ ናይ ትምህርቲ ጊዜ ኣሎ ናይ ምልኾ ጊዜ ኣሎ ናይ ጸሎት ጊዜ ኣሎ በቃ ብናይ እግዚአብሔር ጸጋ ብናይ እግዚአብሔር ምሕረት ብናይ ቃሉ ምግላጽ ክልዕል ናይ እግዚአብሔር ስሙ ይባረኽ ስለዚ እዚ ተዳሊ ዘሎ ናይ መንእሰያት ግን ንጉድባት ሰባት ይኸውን ማለት እዩ CRY 100 ዝብል ፕሮግራም ይኸውን ንክርስቶስ ዝገልጽ መንእሰይ 100 ዝብል ይኸውን እዚ 100 ዝብል ከ እንታይ እንድሕሪልኩምኒ ን100 መንእሰያት ትምዝገባ ተዳሊ ዘሎ ኩሉ ነገር ብናጻ እዩ ነገር ግን ስርዓት ኣለዎ እቲ ናይ ትምህርቲ ጊዜ ከም ካላ ዓይነት ኮንፈረንስ ኣብድላይና መጺና ክንኣቱ ይንኽእልን ኢና ከይተመዝገብና መጺና ክንኣቱ ይንኽእልን ኢና ከምኡ ዝገበርናሉ ብዙሕ ምኽንያታት ኣለና ስለዚ ኣብዚ ፕሮግራም እዚ ናይ ብሓቂ ክትካፈሉ ትደሊ ሰባት ኣብ ህይወትኩም ለውጢ ትደሊ ሰባት ኣብ ጊዜኹም ክስልጥኑ ኣብ ጊዜኹም ክቡር ነገር ክትርኢ ትደሊ ሰባት ብቁልጡፍ ተመዝገቡ ምኽንያቱ ኣብ ፖስተር ብምሉኡ ኣድረስ ቴሌፎን ናምበር ክንገድፈልኩም ኢና ኣብቲ ቴሌፎን ናምበር ስምኩም ስም ኣቦኹም ቴሌፎንኩም ኤስኤምኤስ ጌርኩም ጽሓፉልና ኣብ ናይ መንእሰያት ኢና ክንምዝገብ ደሊና ኢልኩም ጽሓፉ ሽዑ ብስምኩም ካርድ ክስርሐልኩም እዩ ማልያ ክዳለወልኩም እዩ ምስ መጻኹም ካርድኹም ክትወሃቢ ኢኹም ብካርድኹም ጌርኩም ድማ ከተኣቱ ኢኹም ማለት እዩ እቲ ፕሮግራም ድጅምር ካብ ፋዱስ ክሳብ 5 ሰዓት 9 ክጸንሕ እዩ ናይ ዕረፍቲ ጊዜ ኣለዎ ፋዱስ ብናይ ምሳሕ ጊዜ ክጅምር ማለት እዩ እግዚአብሔር አምላኽ ስሙ ይባረኽ ነገር ግን ክትርስዕዎ ዘይደለኩም ተቃላጢፍኩም ተመዝገቡ ዓቕሚ ሰምና ክንፈልጥ ስለንደሊ ተቃላጢፍኩም ተመዝገቡ ን100 መንእሰያት ይተዳሊ ዘሎ ብፍላይ በአዲክሽን ብዝተፈላለየ ናይ ጭንቀት ጎደና ተሓልፉ ዘለኹም መንእሰያት ህይወት በቃ ከምዚ ዲያ ትብሉ ዘለኹም መንእሰያት ኣጆኹም ህይወትኩም ኢኮነትን እግዚአብሔር ዘዳልዎ ብዙሕ ክቡር ነገር ንህይወትኩም ኣሎ ምጹ ብናይ እግዚአብሔር ቃል ኣብ ህይወት ክትባራበሩ ኢኹም ንኹሉ ክፉት ይትማዕጾ ከመሃር ዝደሊ ክስልጥን ዝደሊ ንኹሉ ክፉት እዩ ስለዚ ተቃላጢፍኩም ኣብዝናትና ዌብሳይት ኣቲኹም ወይ ኣብናትና ዩቱብ ወይ ኣብዚ
ናትና ፌስቡክ አቲኹም ኣብቲ ፖስተር ክትረኽብዎ ኢኹም ቴሌፎን ናምበር ብቕልጡፍ ስምኩም ስለዱልና ካርድ ክስረሐልኩም እዩ መእተው ሰዓታት ከዓ ጉድብ እዩ ዓብድላይካ መፂኻ ክትኣቱ ኣይከኣልን እዩ ማለት እዩ ስለዚ ናይ መጨረሻ ሰዓት ካብ ሰዓት ክንደይ ምዃኑ ክንገረኩም እዩ ብቴሌፎን ተደውሉ ነቶም ዝተመዝገብኩም ሰባት ካብቲ ዝተነገረኩም ሰዓት ደንጊኹም ትመፁ እንድሕር ኮንኩም ግን ከይተኣትዉ እንትኽእሉ ኢኹም ስለዚ ብጣዕሚ ሲሪየስ ዝኾነ እዩ እቲ ትምህርቲ ግን ነንሕድሕዱ ድደጋገፍ ትምህርቲ ስለዝኾነ ኣብ ፍርቂ ተሓደ ወሲድካ ተሓደ ክትገድፎ የብልካን ካብ መጀመርታ ክሳዕ መጨረሻ ፓኬጅ ክትመሃርዎ ኣለኩም ፓርት 1 ፓርት 2 ፓርት 3 እንዳበልና ብልክዕ ኣብቲ ግዜ ትመፂኹም ትመሃሩ ሰባት ከም ዝነበርኩምዎ ከም ዘይትኾኑ ርግፀኛ እየ እዚ ቀረባይ ግዜ ዝልቀቅ ክሊፕና ረእይዎ ኢኹም ስለ ናይ መንእሰያት ከመይ ሓይሊ ከም ዘለዎ ኣብኡ ክትረኽብዎ ኢኹም ኣምላኽ ሰማይ ምሳኹም እዩ ፀሓፉ ተመዝገቡ ድንቅ ነገር ከዓ እግዚአብሔር አዳልልኩም አሎ I love you so much አና ሓውኩም ሰላሕ ከገልግለ ካልኦት አገልገልቱ ሽዑ መጽም ከገልግሉና እዮም በምልኾ በመዝሙር ብዝተፈላለየ ነገር ድንቅ ዝኾነ ጊዜ ከልዎና እዩ አምላኽ ምሳኹም ሻሎም